سلام كبرات تخطتلتنا انقعنا نايلومي سنبت 24 نحسم 2025 مدب سبورت برحمد صاكم ابز مدبنا اب سبورت عالم بفلاي اب كعسو اغري استمزغبو اقدستو صيتات فصامتاتن كنقربلكم ينام توتنهام نمانشستر سيتي سعراتام أبكال أي سومون مدب ودر بريمير ليج إنجليز توتنهام هوتسبير نمانشستر سيتي كلتا بارو بزخنا وتصيد كتسعرام كيلا لام شوطوطات عود توتنهام برينان جونسون بالهيان كمزقبون كيلوميوم بمخنيات زيم توتنهام ناي مجمرتا كلتا صوتات كتعوتن كلام مانشستر سيتي دمام ناي زعمت ودر ناي مجمرتا سعرتام أمزقبا لام توتنهام اب تحتي مرحنة بيب غوارديولا نمانشستر سيتي بترغاغامي سعرت غانتا خوينام بدمر اب شمون تغاطاميتات سعرت أمزقبا لام كتصال مدب صوتات زنغانتاتاتم سنبت برايتن مس مانشستر سيتي قدام توتنهام مس بوماوز ርእይቶታት ኣሰልጠንቲ ድሕሪ ግጥም ብተጻዋተይ ኩርዕለኩም ቶማስ ፍራንክ ኣሰልጣኒ ቶተንሃም ቶማስ ፍራንክ ብምንቅስቓስ ጋንቱ ከም ዝኮረዕም ገሊጹ ንሱ ክብል እንከሎ ብተጻዋተይ ኩርዕለኩም ብሉጽ ምንቅስቓስ የማርኦም ኣብ ስታዲየም ኢትሓድ ምጽዋት ከቢድ ምዃኑን ፈሊጥና ኣብ ቀዳማይ ፍርቂ ሲቲ ቁሩብ ዝሓሸት ነይራ ንሕና ግን ብሉጽ ሾቶ መዝጊብና ኣብ ካልኣይ ፍርቂ ድማ ንሕና ኢና ዝበለጽና ነርና ኢሉ እቲ ሰልጣኒ ሓያል ጋንታ ከም ዘለዎም ገሊጹ ኣብ ቀጻል ድማ ተወሳኺ ተጻወቲ ናብ ጋንታና ንምውሳኽ ክንጽዕሪና ኢሉ ዘርኣናዮ ምንቅስቓስ ካብቲ ውጽኢት ይበልጽ ነይሩ ፔፕ ጓርዲዮላ ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ጋንቱ ምምሕያሽ የድልያ እኳ እንተኾነም ጽቡቓት ነገራት ተርኢ ከም ዘላ ገሊጹ ንሱም ምንቅስቓስ ማንቸስተር ሲቲ ካብቲ ውጽኢት ቁሩብ ዝበለጸም ከም ዝኾነም ተሰሚዑኒ ኢሉ እንታይ ንሰርሕ ከም ዘለናን ብዙሓት ጽቡቓት ነገራት ከም ዘለውናን እፈልጥም ግን ምምሕያሽ የድልየና ድሕሪ ጾታም ወልቭስ ውን ተዛሪበ ነይረም ኢሉ ብዛዕባ ንምንታይ ንትራፎርድ ከም ዝመረጾም ተሓቲቱ ድማ ኣብ ጾታም ወልቭስ ብሉጽ ነይሩ ስለዚሁ ዳግማይ ከነሰልፎም ዝወሰና ክብል መሊሱ ብዛዕባ ጉዳይ ኣይት ኑሪ ዝፈልጦ ነገር የብለይን ክሳብ ሕጂ ምስ ሓካይ ኣይተዘረብናን ኢሉ ካልኦት ኣገደስቲ ዜናታት ስፖርት አልአህሊ ቻምፒዮን ኮይና ኣብ ፍጻሜ ዋንጫ ሱፐር ካፕ ስዑድ ዓረብ አልአህሊ ንአልነስር ብፍጹም ቅላዕም 5-3 ብምስዓር ቻምፒዮን ኮይና ክልቲአን ጋንታታት ንትናይቲ የስዓደ ግጥም 2-2 ብማዕረ ተፈላለየን ነይረን ሾቶታት ኣልነስር ክርስቲያኖ ሮናልዶን ብሮዞቪችን ከመዝግቦን ከለው ፍራንክ ኬሲን ኤባኔዝን ድማ ንአልአህሊ ማዕረ ገይሮምን ሓድሽ ታሪኽ ክርስቲያኖ ሮናልዶ ኣብ ታሪኽ ብማልያ 4 ዝተፈላለዩ ጋንታታት 100 ሾቶታት ዘመዝገበም ናይ መጀመርታ ተጻዋታይ ኮይኑ ኣርሰናል ቀጻል ዓወት ኣረጋጊጻ ኣብ ካልኣይ ሰሙን ፕሪሚየር ሊግ ኣርሰናል ንሊድስ ዩናይትድ 5-0 ብዝኾነም ሰፊሕ ውጽኢት ስዕራታ ሾቶታት ዓወት እቶም መድፈኛታት ጁሬን ቲምበር 2 ቪክቶሪያ ኮርስ 2 ከምኡን ቡካዮ ሳካ ኣመዝጊቦምን ፍሉይ ሓበሬታ ስዊድናዊት ቃዒም ቪክቶሪያ ኮርስ ናይ መጀመርታ ሾቶ ፕሪሚየር ሊግ ኣመዝጊቦም ወዲ 15 ዓመት ማርኩስ ዶውማን ድሕሪ ኢታን ንዋኒሪም ኣብ ፕሪሚየር ሊግ ተሳተፈም ብዕድመ ካልኣይ ዝነኣሰን ተጻዋታይ ኮይኑ ኣርሰናል ካብ 2023 ክሳብ 2024 ድሕር ካብ ዝኾነት ጋንታን ላዕሊ 33 ሾቶታት ካብ ናይ ማእዝን ቅላዕ ኣመዝጊባላ ቀጻል መደብ ጾታታት ሰንበት ሊቨርፑል ምስ ኣርሰናል ቀዳም ሊድስ ዩናይትድ ምስ ኒውካስል ዩናይትድ ኣርሰናል ንኤቨሬቺ ኤዘም ብወግዕ ፈሪማ ጋንታ ሰሜን ለንደን ኣርሰናል ንኤቨሬቺ ኤዘ ካብ ክሪስታል ፓላስ ከም ዘፈረመት ብወግዕ ፍሊጣ እቶም መድፈኛታት ነተጻዋታይ 68 ሚልዮን ፓውንድ ብምኽፋል ከም ዘሰጋግርዎም ተሓቢሩ ኤዘም ኣብ ኣርሰናል ማልያ ቁጥሪ 10 ከም ዝለብስ ተፈሊጡሎ ውጽኢት ካልኦት ጾታታት ፕሪሚየር ሊግ ቦርማውዝ ንወልቭስ 1-0 ስዕራታ በርንሊ ሳንደርላንድ 1-0 ስዕራታ ብሬትፎርድ ንኣስቶን ቪላ 1-0 ስዕራታ ዜናታት ካብ ኤውሮጳ ጀርመን ቡንደስሊጋ ብኤሪክ ተን ሃግ ትምራሕ ባየር ሌቨርኩሰን ኣብ ናይ መጀመርታ ጾታ ብሆፌንሄም 2-1 ተሳዒራ ጣልያን ሰሪኣ ናይ ዝሓለፈ ዓመት ቻምፒየንስ ነበረት ናፖሊ ንዓመት ብዓወት ጀሚራ ናፖሊ ንሳስኦሎም 2-0 ብምስዓር ዓወታ መዝጊባ እዝን ሎም ዘዳልናዮ ዝርዝራዊ ጸብጻባት ስፖርት ነይሩ ስለዝተኸታተልኩምና ነመስግን